መብዛሕትኡ ግዜ ብዛዕባ ትርኢት ቆርበትና፣ ክብደት ኣካልና ወይ ድማ ብዛዕባ ጥዕና ልብና ንጭነቕ። ግናኸ ነቲ ንኹሉ ምንቅስቓስና ዝቆጻጸርን ንመጻኢና ዝውስንን ኣካልናኸ ክንደየናይ ንከናኸኖ? ኣእምሮና ከም ካልእ ኣካልና ተሰይሩ ኣይጭድርን እዩ። ግዜ ብዝኸደ ቁጽሪ ግን ብምርሳዕ፣ ብምፍዛዝን ብምጭናቕን ስቕ ዝበለ ናይ ረድኤት ጥርዓን ይቐርብ። እቶም ንቡር ዝመስሉ ግን ኸኣ ንኣእምሮና ብቐስታ ዝቐትሉ ሸውዓተ ጸላእቲ ጥዕና ክነግረኩም። ሰላም፣ እዚ ፍኖት ክሊኒክ እዩ። ኣብ ሰሙን ክልተ ግዜ ናባኹም ንፍንዎ ህይወት ዘድሕን መደብ ጥዕና ንከየምልጠኩም ቻናልና ሰብስክራይብ ይግበሩ። እቲ ቀዳማይ ጽምዋ። ወዲ ሰብ ካብ ጥንቲ ጀሚሩ ማሕበራዊ ፍጡር እዩ። ኣእምሮና ንኽሰርሕን ንኽዓብይን ምስ ሰባት ዝግበር ርክብ ልክዕ ከምቲ ንኣካላትና ዘድልዮ ምግቢ ወይ ስፖርታዊ ምንቅስቓስ ኣዝዩ ኣገዳሲ እዩ። ንምንታይ ማሕበራዊ ርክብ የድልየና? ናይ ኣእምሮ ጂም። ምስ ሰባት ክንዘራረብ ከለና ኣእምሮና ብሓንሳብ ብዙሕ ስራሕ ይሰርሕ። ስምዒታት የንብብ፣ መልሲ የዳሉ፣ ትርጉም ይረክብ፣ ከምኡ ድማ ትዝታታት ይዝክር። እዚ ኩሉ ንኣእምሮና ከም ብርቱዕ መለማመዲ ኮይኑ ንጥፈቱ የነቓቕሖ። ጽምዋ እንታይ ይገብር? ካብ ሰብ ተፈሊኻ በይንኻ ክትነብር ከለኻ ኣእምሮኻ እቲ ዝተዋህቦ ምልዕዓል ይውሕዶ። ልክዕ ከምቲ ስፖርት ዘይሰርሐ ጭዋዳ እናተዳኸመ ዝኸይድ፣ ኣእምሮና እውን ስራሕ ምስ ዝስእን እናተዳኸመ ይኸይድ። ሳዕቤኑ ድማ ናይ ምስትውዓል ዓቕሚ ምዝሓል፣ ሓሳባትካ ናይ ምቑራጽን ንጹር ውሳነ ናይ ምውሳድን ዓቕምኻ ብቕልጡፍ ይጎድል። ጭንቀትን ድኻም ስምዒትን። ምስ ሰብ ዘይምርኻብ ንውሽጣዊ ሓይልና የዳኽሞ። ብቴሌፎን ወይ ብመልእኽቲ ጥራይ ዝግበር ርክብ ነቲ ኣእምሮ ዘድልዮ ናይ ገጽ ንገጽ ርክብ ኣይትክኦን እዩ። ንኣእምሮኻ ንቑሕን ሓያልን ክትገብሮ እንተደሊኻ ማሕበራዊ ህይወትካ ኣይተቋርጽ። ምስ ፈተውትኻ ሻሂ ምስታይ፣ ኣብ ማሕበራዊ ስራሕትካ ምስታፍ ወይ ምስ ስድራ ቤትካ ግዜ ምሕላፍ ንኣእምሮኻ ሓድሽ ህይወት ዝህብ ቫይታሚን እዩ። እቲ ካልኣይ፣ እቲ ንጥፈት ኣእምሮኻ ዝሰርቕ ጫውጫውታ፣ ብልዑል ድምጺ ሙዚቃ ምስማዕ። ብዙሓት ሰባት ብሄድፎን ዓው ኣቢሎም ሙዚቃ ምስማዕ ከም መዘናግዒ ይርእይዎ። ይኹን እምበር፣ እዚ ልምዲ እዚ ንምስማዕና ጥራይ ዘይኮነስ፣ ነቲ ቀንዲ ፕሮሰሰር ኣካልና ዝኾነ ኣእምሮና እዩ ዝሃሲ። ኣእምሮና ነቲ ብእዝንና ዝኣቱ ድምጺ ትርጉም ተርጒሙ ንኽህቦ ይጽዕር። እቲ ድምጺ ካብ መጠን ንላዕሊ ዓው ዝበለ ምስ ዝኸውን፣ ኣእምሮና ነቲ ጫውጫውታ ንምጽዋርን ንምስራሕን ብርቱዕ ሓይሊ የጥፍእ። ኣእምሮና ዳርጋ 90% ሓይሉ ነቲ ልዑል ድምጺ ንምስራሕ ምስ ዘውዕሎ፣ ነቶም ኣገደስቲ ስራሓት ከም ምዝካር፣ ምስትውዓል፣ ከምኡ ድማ ምምሃር ሓይሊ ይውሕዶ። ብሰንኪ እዚ ድማ ንጥፈት ኣእምሮና ይዝሕልን ይዳኸምን። ሳዕቤኑ ድማ ናይ ምዝካር ዓቕሚ ምጉዳል፣ ሰሚዕካዮ ዝነበርካ ነገር ወይ ክትገብሮ ዝሓሰብካዮ ነገር ብቐሊሉ ትርስዕ። ምፍዛዝ ኣእምሮ፣ ድሕሪ ነዊሕ ሰዓታት ዓው ዝበለ ድምጺ ምስማዕ ኣእምሮኻ ዝዛሕተለ ንጥፈት ይህልዎ። ቀጻሊ ጉድኣት፣ ነቲ ኣብ ኣእምሮ ዝፍጠር ጸቕጢ ናብ ነዊሕ እዋን ዝጸንሕ ናይ ምስትውዓል ጸገም ከስዕብ ይኽእል። እቲ ሳልሳይ፣ እቲ ስዉር መርዚ ኣእምሮ ዝኾነ ሕዱር ጭንቀት። ጭንቀት ናይ ስምዒት ጥራይ ዘይኮነስ፣ ንኣእምሮና ብጭቡጥ ዝሃሲ ናይ ኬሚካል ምልውዋጥ እዩ። ኣእምሮና ንሓጺር ግዜ ንዘጋጥም ጸቕጢ ክጻወር ተፈጥሮኣዊ ዓቕሚ እኳ እንተለዎ፣ እቲ ጭንቀት ሕዱር ወይ ቀጻሊ ምስ ዝኸውን ግን ከቢድ ዕንወት የውርድ። ሰብ ክጭነቕ ከሎ፣ ኣካላቱ ንሓደጋ ንምክልኻል ኮርቲሶል ዝበሃል ሆርሞን ይፍኑ። እዚ ሆርሞን እዚ ንሓጺር እዋን ጠቓሚ እዩ። ይኹን እምበር፣ እቲ ጭንቀት ከይተፈትሐ ንነዊሕ እዋን ምስ ዝጸንሕ፣ ኮርቲሶል ኣብ ኣካልና ይእከብ። እዚ ክእከብ ከሎ ድማ፣ ልክዕ ከም መርዚ ኮይኑ፣ ነቶም ኣብ ኣእምሮና ዘለዉ ዋህዮታት ምጥቃዕ ይጅምር። ሳዕቤኑ ድማ፣ ኣእምሮ ምጭባጥ። ሕዱር ጭንቀት ነቲ ንመዘከርታን ንትምህርትን ሓላፍነት ዘለዎ ክፋል ኣእምሮና የንእሶ። በዚ ምኽንያት ድማ እዩ ሰብ ኣብ ትሕቲ ብርቱዕ ጭንቀት ክኸውን ከሎ ሓድሽ ነገር ንምምሃር ዝጽገምን ቃላት ወይ ስማት ብቐሊሉ ዝጠፍኦን። ድኻም ውሳነ። ኣእምሮና ብኬሚካል ተወጢሩ ስለ ዝውዕል፣ ንጹር ውሳነ ንምውሳድ ዓቕሚ ይስእን። ንኣእምሮኻ ካብዚ መርዚ እዚ ንምክልኻል ናይ ጭንቀት ምንካይ ሜላታት ተጠቐም። ስፖርታዊ ምንቅስቓስ፣ ዕምቆት ዘለዎ ትንፋስ ምውሳድ፣ እኹል ድቃስ ምውሳድ፣ ከምኡ ድማ ኣውንታዊ ኣተሓሳስባ ምምስራት ንኮርቲሶል ንምንካይ ዝለዓለ እጃም ኣለዎ። እቲ ራብዓይ፣ ብዙሕ ሰዓታት ኣብ ስክሪን፣ ቴሌፎን፣ ቲቪ ምሕላፍ። ኣብዚ ግዜ እዚ መብዛሕትኡ ግዜ ምስ ቴሌፎን ተጣቢቕና ኢና ነሕልፎ። ይኹን እምበር፣ እዚ ወልፊ ንኣእምሮና ብዘይተፈለጠ መንገዲ ይሃስዮ ኣሎ። ኣብ ስክሪን ክንጥምት ከለና፣ ኣእምሮና ብኣሽሓት ዝቑጸሩ ስእልታት፣ ድምጽታት፣ ጽሑፋትን ይወሓጥ። እዚ ኩሉ ሓበሬታ ብሓንሳብ ክሰርሕ ስለ ዝፍትን ድማ፣ ኣእምሮና ልክዕ ከምቲ ብርቱዕ ስራሕ ዝሰርሐት መኪና ትውዒ። ካብ ሓደ ኣፕሊኬሽን ናብ ካልእ እናዘለልና ክንርኢ ከለና፣ ኣእምሮና ኣብ ሓደ ነገር ንነዊሕ ግዜ ናይ ምጽናሕ ተፈጥሮኣዊ ዓቕሙ ይስእኖ። እዚ ድማ ኣብ ስራሕና ይኹን ኣብ ትምህርትና ትኹረት ናይ ምስኣን ጸገም የምጽእ። ሳዕቤኑ ድማ ቀጻሊ ድኻም ስምዒትን ምፍዛዝን፣ ሓድሽ ነገር ንምምሃር ወይ ንምዝካር ምጽጋም፣ ድቃስ ምስኣንን ብቐሊሉ ምጭናቕን። ንኣእምሮኻ ዕረፍቲ ሃቦ። ኣብ መዓልቲ ንዝተወሰነ ሰዓታት ስልኪ ካብ ኢድካ ኣርሕቕ። ኣብ ክንዲ ስክሪን መጽሓፍ ኣንብብ ወይ ምስ ፈተውትኻ ገጽ ንገጽ ተዘራረብ። ኣእምሮኻ ክሕደስን ትኹረትካ ክምለስን ግዜ የድልዮ እዩ። እቲ ሓምሻይ፣ እቲ ንኣእምሮኻ ዘደንዝዝ ምግቢ፣ ሽኮርን ጃንክ ፉድን። መብዛሕትኡ ግዜ ብዛዕባ ኣካላዊ ቅርጽና ጥራይ ኢና ንጭነቕ። ግናኸ እቲ ንበልዖ ምግቢ ንኣእምሮና ዝሃንጽ ወይ ዘፍርስ ምዃኑ ንዝንግዕ ኢና። ሽኮርን እቶም ቀልጢፎም ዝዳለዉ ምግብታትን ንኣእምሮና ልክዕ ከም መርዚ ኮይኖም እዮም ዘገልግሉ። ምኽንያቱ ኣእምሮና ካብ ዝኾነ ካልእ ክፍሊ ኣካልና ንላዕሊ ንምግቢ ተነቃፊ ስለ ዝኾነ። ካብ መጠን ንላዕሊ ሽኮርን ቅብኣትን ምስ እንበልዕ ኣብ ኣእምሮና ረኽሲ ይፍጠር። ኣእምሮ ወትሩ ሓደሽቲ ዋህዮታት ንምፍጣር ይጽዕር እዩ። እዚ ዘይጥዑይ ኣመጋግባ ግን ነዚ ናይ ዕቤት መስርሕ ይዓግቶ። ብፍላይ ነቲ ንትምህርትን ንመዘከርታን ሓላፍነት ዘለዎ ክፍሊ ኣእምሮ እዩ ዘጥቅዕ። በዚ ምኽንያት ድማ እዩ ብዙሕ ሽኮር ዝበልዑ ሰባት ሓሳባቶም ምድንጋር ዝበዝሖምን ምርሳዕ ዝኽሰቶምን። ሳዕቤኑ ድማ ምድንጋርን ትኹረት ምስኣንን። ኣብ ስራሕካ ወይ ኣብ ትምህርትኻ ንጹር ሓሳብ ንምውሳድ ትጽገም። ምዝሕታል ስምዒት። ሽኮር ንግዜኡ ደስ ዝብል ስምዒት ይህብ እምበር፣ ድሕሪኡ ግን ስምዒትና ብቐሊሉ ንኽንሓርቕ ይገብር። ኣእምሮኻ ሱፐር ኮምፒውተር ከም ምዃኑ መጠን፣ ጽሩይ ነዳዲ ጥዑይ ምግቢ የድልዮ። ኣብ ክንዲ ሽኮርን ዝተዓሸጉ ምግብታትን፣ ኣሕምልቲ፣ ፍረታት፣ ለውዝ፣ ከምኡ ድማ ኦሜጋ 3 ዘለዎም ምግብታት ከም ዓሳ ተጠቐም። እቲ ሻድሻይ፣ እቲ ንኣእምሮኻ ዝሕድስን ዘጽርዩን ተኣምራዊ ዕረፍቲ፣ ሕጽረት ድቃስ። ብዙሓት ሰባት ድቃስ ከም ዝባኸነ ግዜ ወይ ስራሕ ምስ ዘይህሉ ጥራይ ዝግበር ነገር ገይሮም ይወስድዎ። ግናኸ ድቃስ ንኣእምሮ ካብ ዝኾነ ነገር ንላዕሊ ኣዝዩ ንጡፍ ዝኾነሉ እዋን እዩ። ሰብ ክድቅስ ከሎ ኣእምሮና ግሊምፋቲክ ሲስተም ዝተባህለ ናይ መጽረይ መስርሕ የነቓቕሕ። እዚ መስርሕ እዚ ነቶም ኣብ ውሽጢ መዓልቲ ክንሓስብን ክንሰርሕን ከለና ዝተኣከቡ መርዛማት ነገራት ብርቱዕ ብዝኾነ ዋሕዚ የጽርዮም። ድቃስ ምስ ዝሓጽረና፣ እዚ መርዚ እዚ ኣብ ኣእምሮና ይእከብ። እዚ ድማ ንዋህዮታት ኣእምሮ ይቐትልን ንሕማም ኣልዛይመርን የቃልዕ። ኣእምሮና ኣብ ውሽጢ መዓልቲ ዝተምሃሮም ነገራት ብምሉኦም ኣብ ግዝያዊ መኽዘን እዩ ዘቐምጦም። ክንውድእ ከለና ግን ኣእምሮ ነቶም ኣገደስቲ ሓበሬታታት ናብ ቀዋሚ መኽዘን የሰጋግሮም። ብዘይ ድቃስ እቲ ዝተምሃርካዮ ነገር ኣብ ኣእምሮኻ ኣይጸንሕን። ሳዕቤኑ ድማ ምድንጋርን ድኻምን፣ ንጹር ሓሳብ ንምውሳድ ትጽገም፣ ንእሽቶ ጸገም እውን ዓቢ ኮይኑ ይስምዓካ። ዝሑል ምላሽ። ሓደ ለይቲ ብዘይ ድቃስ ምሕዳር ልክዕ ከም ሓደ ዝሰኸረ ሰብ ኣእምሮኻ ንኹነታት ምላሽ ናይ ምሃብ ዓቕሙ ይደክም። ስምዒታዊ ዘይምርጋእ። ብቐሊሉ ንኽትሓርቕን ንኽትጭነቕን ትቃላዕ። ኣእምሮኻ ዝበለጸ ህያብ ክትህቦ እንተደሊኻ፣ ኣብ መዓልቲ ካብ 7 ክሳብ 9 ሰዓታት ጥዑይ ድቃስ ሃቦ። ድቃስ ስንፍና ዘይኮነስ፣ ንጽባሕ ዝኸውን ሓይሊ ምእካብን ንኣእምሮኻ ምሕዳስን ምዃኑ ኣይትረስዕ። እቲ ሻውዓይ፣ ማይ። ማይ ኣእምሮና ካብ 70% ክሳብ 80% ማይ እዩ። እዚ ማለት ኣእምሮና ልክዕ ከም ሓደ ብማይ ዝሰርሕ ሱፐር ኮምፒውተር እዩ። ማይ ክውሕደና ከሎ፣ እዚ ኮምፒውተር እዚ ክመውቕን ብግቡእ ክሰርሕን ኣይኽእልን። ዋላ ብውሑድ መጠን 2% ጥራይ ማይ ኣብ ኣካላትና ክውሕድ ከሎ፣ ዋህዮታት ኣእምሮና ይነጽፉን ይጭበጡን። ኣእምሮ ምስ ዝጭበጥ ድማ፣ እቲ ሓበሬታ ንምምሕልላፍ ዝጥቀመሉ ሓይሊ ይዳኸም። ሳዕቤኑ ድማ ምስኣን ተዘክሮ። ሓደ ነገር ንምዝካር ወይ ሓድሽ ሓበሬታ ንምቕባል ኣእምሮኻ ይኸብዶ። ርእሲ ሕማምን ሕርቃንን። ብዙሕ ግዜ እቲ ዘጋጥመና ርእሲ ሕማም ኣእምሮና ማይ ሃቡኒ ኢሉ ዝጭርሐሉ ዘሎ ምልክት እዩ። ጽምኢ ክሳብ ዝስምዐካ ኣይትጸበ። ጽምኢ ምስ ተሰምዐካ፣ ኣካልካ ድሮ ማይ ከም ዝጎደሎ የርእየካ ኣሎ። ኣእምሮኻ ንቑሕን ድሉውን ክትገብሮ እንተደሊኻ፣ ኣብ ጥቓኻ ወትሩ ማይ ሓዝ። ንግሆ ካብ ድቃስካ ምስ ተሳእኻ፣ ብኡ ንብኡ ማይ ምስታይ ድማ ንኣእምሮኻ ሪስታርት ከም ምግባር ይቑጸር። ናይ ሎማዓንቲ መደብ ጥዕና እዚ ይመስል። ክሳብ ብኻልእ መደብ ጥዕና ንራኸብ፣ ሰላም ጽንሑ።